ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ዙር ሩዋንዳ ትሳተፍ ሃገራዊት ጋንታ ብሽክለታ ኤርትራ ብሰላም ሩዋንዳ ኣትያ። ብኣሰልጣኒ ሳምሶም ሰሎሞን እትእለ ሃገራዊት ጋንታ ኤርትራ ንተቐዳደምቲ ሄኖክ ሙሉብርሃን፣ መትከል ኢዮብ፣ ናሆም ዘርኣይ፣ ዓወት ክብሮም፣ ናታን መድሃኒን ጥርኒፋ እያ ናብ ኪጋሊ ብሰላም ኣትያ። እዛ ሃገራዊት ጋንታ ኣብ ናይ ሩዋንዳ ግዜያ ድማ ኣብ ሸሞንተ መድረኻት ናይቲ ውድድር ክትጽመድ እያ። ቀዳማይ መድረኽ 23 ለካቲት ኣብ ስታድዮም ኣምሃሮ 4.1 ኪሎ ሜተር ናይ ፕሮሎግ ውድድር፣ 24 ለካቲት ኣብ ቀዳማይ መድረኽ ካብ ሩኩሞ ናብ ካዩንዛ 157.8 ኪሎ ሜተር፣ 25 ለካቲት ካብ ኪጋሊ ናብ ሙሳንዛ 112.8 ኪሎ ሜተር፣ 26 ለካቲት ኣብ ሳልሳይ መድረኽ ካብ ሙሳንዛ ናብ ሩፓቩ 121.3 ኪሎ ሜተር፣ 27 ለካቲት ኣብ ራብዓይ መድረኽ ካብ ሩፓቩ ናብ ካሩንጊ 95.1 ኪሎ ሜተር፣ 28 ለካቲት ኣብ ሓሙሻይ መድረኽ ካብ ሩሱዚ ናብ ሁየ 144 ኪሎ ሜተር፣ 1 መጋቢት ኣብ ሻድሻይ መድረኽ ካብ ኒያንዛ ናብ ኪጋሊ 131.5 ኪሎ ሜተር፣ 2 መጋቢት ድማ ኣብ ሻውዒት ናይ መወዳእታ መድረኽ ተቐዳደምቲ ኣብ ውሽጢ ርእሰ ከተማ ሩዋንዳ ትካየድ 74 ኪሎ ሜተር ዝርሕቐታ ውድድር ከካይዱ እዮም። ኣብዚ ውድድር ሃገራዊት ጋንታ ኤርትራ ብመንገዲ ገዲም ተቐዳዳማይ መትከል ኢዮብ ክትቅለስ እያ። እዚ ማለት መትከል ኢዮብ ንሃገራዊት ጋንታ ኤርትራ ብመዝነት ሓለቓ ጋንታ መሪሕዋ ናብቲ ውድድር ክኣቱ እዩ። ንሻምፒዮን ኣፍሪቃ ብተኸታታሊ ንሰለስተ ግዜ ብምዕዋት ክብረ ወሰን ሒዙ ዝርከብ ሄኖክ ሙሉብርሃን ድማ ኣብዚ ውድድር ንብጫ ማልያ ዙር ሩዋንዳ ንምዕዋት ዝቃለስ ኣባል ሃገራዊት ጋንታ ኤርትራ ክኸውን ትጽቢት ይግበር። ካብቶም ተመኩሮ ጸጊቦም መጺኦም ዘለዉ ኤርትራዊ ናሆም ዘርኣይ ድማ ዝሓለፈ ዓመት ብተደጋጋሚ መውደቕቲ ኣብ ዙር ሩዋንዳ የጋጥሞ ደኣ እምበር ኣብቲ ውድድር ምስ መትከል ኢዮብ፣ መርሃዊ ቅዱስ፣ ኣኽሊሉ ኣረፋይነ ብምዃን ብሉጽነቱ ኣመስኪሩ ወጺኡ ምንባሩ ብመወዳድርቱ ኣብ ዝመጽእ ዓመት ፍሉይ ዓቕሚ ሃኒጹ ከም ዝመጽእ ባዕሎም ገሊጾምሉ እዮም። ኣካል ናይቲ ሃገራዊት ጋንታ ብሽክለታ ዝኾኑ ናታን መድሃኒን ዓወት ክብሮምን ድማ ኣብ ቦኽሪ ካብ ዝዓብዩ ውድድራት ብሽክለታ ኣፍሪቃ ተመክሮ ክቐስሙን ፍልጠቶም ከዕብዩን ክሕግዞም እዩ። ኣብዚ ውድድር ከም ጠርናፊ ኮይኑ ተጓዒዙ ዘሎ ካብቶም ኣብ ሰብዓታት ሓደ ካብቶም ናይ ዓወት ተቐዳደምቲ ዝነበሩን ኣብ ኤርትራ ኣብ ዝህሉ ዝተፈላለዩ ፈስቲቫላት በዓላትን መኪንኡ ኣቐዲሙ ቅድሚ ዝኣገረ ዘማዕረግ ሓላፊ ውድድርን ስነ ስርዓትን ኤርትራዊ ቢንያም ምስግና ምስቲ ሃገራዊት ጋንታ ናብ ሩዋንዳ ኣትዩ ኣሎ። ዓወት ንሃገራዊት ጋንታ ብሽክለታ ኤርትራ እናበልና፣ ኣብ ኬንያን ኡጋንዳን ኣብ ውሽጢ ሃገር ሩዋንዳ ትርከቡ ኤርትራውያን ዜጋታት፣ ከምቲ ልሙድ ሞራልኩም ምትብባዕኩም ነዞም ሃበርም ተቐዳደምትና ኣይፈለዮም ንብል። ዙር ሕቡራት ኢማራት ዓረብ ዓርቢ 21 ለካቲት ብሓሙሻይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 160 ኪሎ ሜተር ዝርሕቐት ውድድር እዮም ሸፊኖም። እዛ መድረኽ ኣብ ሰጣሕ ጎልጎል ትካየድ ብምንባራ ድማ ናይ ሽኳ ተቐዳደምቲ ክረብሑላ ትጽቢት ተገይሩላ ዝፈለመት መድረኽ እያ። ኣብዛ መድረኽ ሻምፒዮን ዓለም ታደይ ፖጋቻ ዘይተለመደ ነገር ፈጺሙ። እቲ ኣብ ናይ ጎላጎል መድረኻት ኣጥቂዑ ዘይፈልጥ ፖጋቻ ኣብዛ መድረኽ ተደርቢሹ ካብ ዓባይ ጉጅለ ሞሊቑ ነታ ኣብ ቅድሚት ዝነበረት ጉጅለ ተጸንቢርዋ። ኣብ ድሕሪት ብኸም ኣማኑኤል ገብረእግዚኣብሄር ትቕለስ ዝነበረት ዓባይ ጉጅለ ግን ኪንዮ ናይ 2 ደቓይቕ ጋግ ጥራይ ከስፍሑላ ፍቓደኛ ኣይነበረትን። ጸወታ ንኽዛዘም 39 ኪሎ ሜተር ምስ ተረፎ ድማ ታደይ ፖጋቻ ዝነበራ ጉጅለ ብዓባይ ጉጅለ ተዋሒጣ። ፖጋቻ ኣብዛ መድረኽ ዝኸሰቦ ነገር እንተ ደኣ ኣሎ ኮይኑ ሰለስተ ካልኢታት ናይ ግዜ መቖሸሽ ምውሳዱ ጥራይ እዩ። ኣባላት ሊድል ትሬክ ንጆናታን ሚላን ንምዕዋት ብሉጽ ናይ ጋንታ ስራሕ እኳ እንተሰርሑ፣ ሚላን ግን መዓልቱ ኣይነበረትን። ኣባል ሶዳል ኲክስቴፕ ቤልጁማዊ ቲም መሪለር ንመወዳድርቱ በሊጹ ንውድድሩ ብ3 ሰዓትን 16 ደቂቕን 55 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኢጣልያዊ ኣባል ኤክስዲኤስ ኣስታና ማቲዮ ማሉቸሊ፣ ኣባል ሊድል ትሬክ ጆናታን ሚላን ድማ ብተመሳሳሊ ግዜ ድሒሮም ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣማኑኤል ገብረእግዚኣብሄር ብ3 ደቂቕን 41 ካልኢትን ድሒሩ መበል 122 ተርታ ሒዙ። ታደይ ፖጋቻ ምስ ዕዉት መድረኽ ብተመሳሳሊ ሰዓት መበል 36 ተርታ ሒዙ ሕንጻጽ ረጊጹ። ዕዉት መድረኽ ቤልጁማዊ ቲም መሪለር ድሕሪ 124 መዓልታት እዩ ንፈለማ ግዜ ኣብ ናይ ወርልድ ቱር መለክዒ ዘለዎ ውድድር ናይ መድረኽ ዓወት ኣመዝጊቡ። ቲም መሪለር ኣብ ዙር ሕቡራት ኢማራት ዓረብ ሻድሻይ ናይ መድረኽ ዓወቱ ኣመዝጊቡ። ተቐዳደምቲ ኣብዛ መድረኽ 48.7 ኪሎ ሜትር እዮም ኣብ ሰዓት ክረግጹ ክኢሎም። እዚ ኣብዛ መድረኽ ዝተሃርመ ቅልጣፈ ድማ ኣብ ታሪኽ ውድድር ዙር ሕቡራት ኢማራት ዓረብ እቲ ዝቐልጠፈ ተቐዳደምቲ ኣብ ሰዓት ዝረገጽዎ እዩ። በዚ መሰረት ስሎቬንያዊ ታደይ ፖጋቻ ብ15 ሰዓትን 40 ደቂቕን 34 ካልኢትን መሪሕነቱ ዓቂቡ። ብሪጣንያዊ ኣባል ኢኒዮስ ጆሽዋ ታርሊንግ ብ21 ካልኢታት ድሒሩ ይኽተሎ። እስጳኛዊ ኣባል ሞቪስታር ኢቫን ሮሚዮ ብ27 ካልኢታት ድሒሩ ሳልሳይ፣ ኣማኑኤል ገብረእግዚኣብሄር ብ15 ደቂቕን 14 ካልኢትን ድሒሩ መበል 7 ተርታ ሒዙ ኣሎ። ብነጥቢ ጆናታን ሚላን ብ53 ነጥቢ ቀጠልያ ማልያ ዓቂቡ። ታደይ ፖጋቻ ብ42 ነጥቢ ካልኣይ፣ ቤልጁማዊ ዕዉት መድረኽ ቲም ሜሪለር ብ36 ነጥቢ ሳልሳይ ተርታ ሒዙ። ብሪጣንያዊ ኣባል ኢኒዮስ ጆሽዋ ታርሊንግ መሪሕነት ብሉጽ መንእሰይ ዓቂቡ ናብ ሻድሻይ መድረኽ ኣቕኒዑ። እስጳኛዊ ኢቫን ሮሚዮ ብ6 ካልኢታት ድሒሩ ካልኣይ፣ ኒውዚላንዳዊ ፊን ፊሸር ብላክ ድማ ብ7 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ብጋንታ ሞቪስታር ንኢኒዮስ ገምጢላ መሪሕነት ዙር ሕቡራት ኢማራት ዓረብ ተረኪባ። ዙር ሕቡራት ኢማራት ዓረብ ቀዳም 22 ለካቲት ተቐዳደምቲ ብዘካይድዋ 165 ኪሎ ሜተር ዝርሕቐታ ኣብ ሰጣሕ ጎልጎል እትካየድ መድረኽ ክቕጽል እዩ። ቮልታ ኣልጋርቬ ኣብ ቀዳማይ መድረኽ ዝተረኣዮ ጌጋ ጌና ኣብ ማዕከናት ዜና ቅድድም ብሽክለታ ኣይዘሓለን ዘሎ። ምናልባት እቲ ኣብ ቀዳማይ መድረኽ ዘጋጠመ ተርእዮ ዘይሰማዕኹሞ እንተሊኹም ከዘኻኽረኩም። ተቐዳደምቲ ኣብ ናይ መወዳእታ ኪሎ ሜተር ናይ ቀዳመይቲ መድረኽ ንቕጽበታዊ ውድድር ንምግባር ኣብ ዝቀራረብሉ ዝነበሩ ግዜ ንመብዛሕትኦም ስፕሪንተራት ዝሓቖፈት ዓባይ ጉጅለ ጽርግያ መዛዘሚ ቦታ ስሒታ ብጎኒ እቲ መወዳደሪ ቦታ ኣብ ዝሓለፈትሉ ኢጣልያዊ ኣባል ኢኒዮስ ፊሊፖ ጋና ምስ ዝተወሰኑ ተቐዳደምቲ ልክዓዊ መንገዲ ሒዙ ብዘይተቓጻጺ ቀዳማይ ኮይኑ ሕንጻጽ ረጊጹ። ይኹን እምበር ኣካየድቲ ናይቲ ውድድር ንዝተፈጥረ ጌጋ ሓላፍነት ብምውሳድ ንውጽኢት ናይቲ ዕለት ሰሪዞም እቲ ውድድር ካብ ካልኣይ መድረኽ ክፍለም ተሰማሚዖም። ረቡዕ 20 ለካቲት ኣብ ዝተኻየደት ካልኣይቲ መድረኽ ድማ ኣብ ዓቐብ ትዛዘም ብምንባራ ተቐዳደምቲ ከምቲ ኣብ ቀዳማይ መድረኽ ዘጋጠሞም ክስተት ኣየጋጠሞምን። ኣብ ካልኣይቲ መድረኽ ኣብ ቀዳመይቲ መድረኽ ናይ መድረኽ ዓወት ዝተሰረዞ ፊሊፖ ጋና ምስ ቢንያም ግርማይ ብከባቢ 17 ደቓይቕ ድሒሮም ብቕደም ተኸተል መበል 112 ከምኡውን መበል 113 ተርታ ሒዞም ሕንጻጽ ረጊጾም። ቤልጂማዊት ክለብ ኢንተር ማርሸ ቢንያም ግርማይን ፊሊፖ ጋናን ዝሓዝዎ ደረጃ ሸለል ኢላ ክትሓልፎ ኣይመረጸትን። ኣብ ወግዓዊ ገጻት ማሕበራዊ መራኸቢታት ክትቅልድ እያ መሪጻ። እዛ ጋንታ ንስእሊ ቢንያም ግርማይን ፊሊፖ ጋናን ኣሰንያ ሎሚ ንካልኣይ መድረኽ ምዃና'ዩ፣ ንፊሊፖ ጋና ተኸቲልና ብሰላም ድማ ውድድርና ዛዚምና ክትብል ኣሽሙር ብዙሕ ዓይነቱ ኣብ ቮልታ ኣልጋርቬ ንፊሊፖ ጋና ተኸቲልካ ምስ እትጓዓዝ ልክዓዊ መዛዘሚ ውድድር ከም እትፈልጥ ብጽሑፍ ድኢላ። ተሳተፍቲ ቮልታ ኣልጋርቬ ዓርቢ 21 ለካቲት 183.5 ኪሎ ሜተር ዝርሕቐታ ንናሽኳ ተቐዳደምቲ ተረብሕ መድረኽ እዮም ኣካይዶም። ናብዛ ሳልሰይቲ መድረኽ ድማ ስዊዘርላንዳዊ ኣባል UAE ያን ክሪስቲያን ንካልኣይ መድረኽ ምዕዋቱ ስዒቡ ኣብዚ ውድድር ንዝተመደባ ኣርባዕቲኤን ማልያታት ወኒኑ እዩ ኣትዩ። ኩለን ማልያታት ኣብ ጸወታ ክህልዋ ስለ ዝነበረን ድማ ንብጫ ናይ ግዜ ባዕሉ ክመልሳ እንከሎ፣ ንናይ ነጥቢ ፖርቱጋላዊ ወዲ ጋንቱ ጃኦ ኣልሜዳ፣ ንናይ ብሉጽ መንእሰይ ፖርቱጋላዊ ወዲ ጋንቱ ኣንቶኒዮ ሞርጋውዶ፣ ንማልያ ኣንበሳ ዓቐብ ድማ ኣርጀንቲናዊ ኒኮላስ ቲቫኒ መሊሶም እዮም ኣብ መበገሲ ሕንጻጽ ተረኺቦም። ነዛ ሳልሰይቲ መድረኽ ቤልጅማዊ ኣባል ሎቶ ኣርናው ዲላይ ክዕወተላ እዩ ብቐዳምነት ብሕጹይነት ቀሪቡ። ንኣርናው ዲላይ ተኸቲሎም ድማ ወዲ ሃገሩ ጆርዲ ሚውስ፣ ኤርትራዊ ቢንያም ግርማይ፣ ቤልጅማውያን ወንት ቫን ኣርትን ሚላን ፍርቲንን፣ ኢጣልያዊ ኣልቤርቶ ዳይነሰ፣ ቸክ ሪፓብሊካዊ ማቲያስ ቫቼክ ገለ ካብቶም ነዛ መድረኽ ክዕወቱላ ብሕጹይነት ዝቐረቡ ተቐዳደምቲ ነይሮም። ዛጊት ኣብዚ ውድድር ሓሙሽተ ተቐዳደምቲ ብዝተፈላለዩ ምኽንያታት ጸወትኦም ኣቋሪጾም። ናብ ውዕሎ ሳልሳይ መድረኽ ምስ እንምለስ ድማ ጸወታ ንኽዛዘም 54 ኪሎ ሜተር ምስ ተረፎ እዩ ንመብዛሕትኦም ፖርቱጋላውያን ሓቒፋ ዝነበረት ቀዳመይቲ ጉጅለ ብዓባይ ጉጅለ ተዋሒጣ። ኣብዛ መድረኽ ኣባላት ጋንታ ኢንተር ማርሸ ንቢንያም ግርማይ ንምዕዋት ኣብ ቅድሚት ተገዲሞም ንጸወታ ክቕልስዎ ውዒሎም። እዞም ኣባላት ናይዛ ጋንታ ኣብ ቀዳማይ መድረኽ እውን ንቢንያም ብኹር ናይዚ ዓመት ናይ መድረኽ ዓወቱ ንኸመዝግብ ኩሉ ዝከኣሎም እኳ እንተገበሩ ዕድል ኣይገበሩን፣ ግን ዓባይ ጉጅለ መንገዲ ምስሓታ ስዒቡ ድኻሞም ከንቱ ኮይኑ። ምናልባት ኣብዛ መድረኽ ግን ይከሓሱ ይኾኑ መን ይፈልጥ። ኣብ መወዳእታ ዓባይ ጉጅለ ኣብ ዘካየደቶ ሓያል ቅጽበታዊ ውድድር ኣባል ሬድ ቡል ቦራ ሃንስግሮ ቤልጅማዊ ጆርዲ ሚውስ ንውድድሩ ብ4 ሰዓትን 18 ደቂቕን 34 ካልኢትን ብምዝዛም ዕዉት ሳልሳይ መድረኽ ቮልታ ኣልጋርቬ ኮይኑ። ኢጣልያዊ ኣልቤርቶ ዳይናሰ ካልኣይ ተርታ ክሕዝ እንከሎ፣ ኤርትራዊ ቢንያም ግርማይ ድማ ሳልሳይ ተርታ ብምሓዝ ኣብዚ ዓመት ንፈለማ ግዜ ናብ ፖድየም ዘደይቦ ተርታ ሒዙ። ቢንያም ኣብዛ መድረኽ ሳልሳይ ተርታ ምሓዙ ስዒቡ ድማ 10 ናይ UCI ነጥቢ ወሲዱ። በዚ መሰረት ያን ክርስቲያን መሪሕነት ቮልታ ኣልጋርቬ ዓቂቡ ወጺኡ። ወዲ ጋንቱ ፖርቹጋላዊ ጃኦ ኣልሜዳ ብ4 ካልኢታት ድሒሩ ካልኣይ፣ ቤልጁማዊ ላውሬን ዴ ፕላስ ብ13 ካልኢታት ድሒሩ ሳልሳይ፣ ዮናስ ቪንጌጋርድ ብ20 ካልኢታት ድሒሩ ሓሙሻይ፣ ፕሪሞዝ ሮግሊች ብ23 ካልኢታት ድሒሩ ሻውዓይ ተርታ ሒዙ። ብነጥቢ ዕዉት መድረኽ ጆርዲ ሚውስ ብ25 ነጥቢ ቀዳማይ፣ ኢጣልያዊ ኣልቤርቶ ዳይናሰ ብ20 ነጥቢ ካልኣይ፣ ኤርትራዊ ቢንያም ግርማይ ድማ ብ16 ነጥቢ ሳልሳይ ተርታ ሒዙ። ኣርጀንቲናዊ ኒኮላስ ቲቫኒ ብ16 ነጥቢ መሪሕነት ኣንበሳ ዓቐብ ተረኪቡ። መራሒ ናይዚ ውድድር ያን ክርስቲያን እንተላይ ማልያ ብሉጽ መንእሰይ ዓቂቡ ወጺኡ። ቮልታ ኣልጋርቬ ቀዳም 22 ለካቲት ብራብዓይ መድረኹ ኣብ ዝቕጽለሉ ተቐዳደምቲ 175.2 ኪሎ ሜተር ዝርሕቐታ ውድድር ከካይዱ እዮም። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።